ምጽባይ ክሳብ ምርብራብ። ሎሚ 20 ሰነ እዩ። ዓለም ነቶም ብሰንኪ ዝተፈላለዩ ተጻብኦታት ኣብ ሃገሮምን ኣብ ቤቶምን ብሰላም ክነብሩ ዘይከኣሉ እሞ ድሕነትን ውሕስነትን ክረኽቡ ከም ዝኽእሉ ናብ ዝገመትዎ ኣንፈት ንኽሃድሙ ዓዶም ክሓድጉ ዝተገደዱ ስደተኛታት ትዝክረሉ ዕለት ክኸውን እንከሎ፣ ንሕና ኤርትራውያን ድማ ምእንትታ ኩሉ ዓይነት ተጻብኦታት ስለ ዝተጋብኡላ ክንነብረላ ዘይከኣልና ሃገርና ህይወቶም ከም ዝኸፈሉ ንዝዝንተወሎም ዜጋታትና ንዝክረሉ መዓልቲ እዩ። ነቶም ብህይወት ዘየለውን ነቶም ኣብ ዓድና ዘየለናን ኤርትራውያን ድማ ናይ ሓባር ዝኽሪ መዓልትና እያ። በቲ ንዝከር፣ በቲ ንዝክር። ሞትን ስደትን እቲ ክንዝክሮን ክንዝከረሉን እምበር ከነቑሞ ወይ ደው ከነብሎ ዘይተኻእለና ብርሰት። ኣብ ወግዓዊ ድሕረ ገጽ ላዕለዋይ ኮሚሽን ስደተኛታት ሕቡራት ሃገራት ወይ UNHCR ሰፊሩ እንረኽቦ ሓበሬታ፣ ዓለማዊ መዓልቲ ስደተኛታት ንኽብሪ ኣብ መላእ ዓለም ዝርከቡ ስደተኛታት ብሕቡራት ሃገራት ዝተመደበ ኣህጉራዊ መዓልቲ እዩ። ዓመታዊ 20 ሰነ ዝዝከር ኮይኑ፣ መሰላት፣ ድሌታትን ሕልምን ናይቶም ክሃድሙ ዝተገደዱ ዜጋታት ንምንጽብራቕ ድማ እዩ ይብል። ናይቲ ካብ 2001 ክኽበር ዝጀመረ ዓለማዊ መዓልቲ ስደተኛታት ናይ 2024 ቴምኡ ኣብ ምትሕግጋዝን ፍታሕን ዘተኮረ እዩ። ኣብቲ ድሕረ ገጽ ቀንዲ መልእኽታት ናይዚ ዓመት ተባሂሎም ተዘርዚሮም ካብ ዝርከቡ ነጥብታት ድማ እዞም ዝስዕቡ ይርከብዎም። ስደተኛታት ካብ ዝኾነ እዋን ንላዕሊ ሕጂ ምትሕግጋዝ የድልዮም። ምትሕግጋዝ ማለት ማዕጾና ክፉት ብምግባር ንሓንቲ ዓለም ብሓባር ምስራሕ ማለት እዩ። ምስ ስደተኛታት ምትሕግጋዝ ማለት ንጸገሞም መፍትሒ ምንዳይ ማለት እውን እዩ። እተን ብብዝሒ ስደተኛታት ዘእንግዳ ሃገራትን ማሕበረሰባትን እውን ናትና ሓገዝ የድልዮም እዩ። ምስ ስደተኛታት ምትሕግጋዝና ንምርኣይ እንኽእሎ ክንገብር ንኽእል ኢና። ንእሽቶ ዝበሃል ሓገዝ የለን። ስደተኛታት ክእለት፣ ብቕዓትን ሓሳብን ሒዞም እዮም ዝመጹ። ኣበርክቶ ንኽገብሩ ዕድላት የድልዮም። ንዝኽሪ መዓልቲ ስደተኛታት ኣመልኪትና እዚ ካብ በልና፣ ብዛዕባ እታ ኣብቲ ጽንኩር እዋን ምንባሩ ዝንገረሉ ስርዓት ደርግ ሰውራ ኤርትራ ንምጥፋእ ኩሉ ዓቕምታቱ ዝተጠቕመሉ ሻድሻይ ወራር ተባሂሉ ዝጽዋዕ ኣብ 1882 ዝተኻየደ ኲናት ህይወቶም ዝሰኣኑ ኣሽሓት ተጋደልቲ ምኽንያት ብምግባር ከም ዝተሓርየት ጽሑፋት ታሪኽ ዝነግሩላ 20 ሰነ መዓልቲ ስውኣት መበገሲ ናብ ዝገበረ ትሕዝቶ ክንሰግር። ኣብ ስድራ ቤታት ኤርትራ፣ ብፍላይ ድማ ኣብ ወለዲ፣ መጻምድቲ፣ ውሉዳት፣ ሓው ሓብቲ፣ መለሳ ካብ ዘይረኽቡ ኣዝዮም ብዙሓት ነገራት፣ ሻቕሎትን ትጽቢትን ቅድሚት ካብ ዝጥቀሱ እዮም። ክንድዚ ዓመታት ዘየብልዮም ሕሰም፣ ንውሓት ግዜ ዘይፍውሶ ቁስልን ዘየህስሶ በሰላን፣ ምፍታሕ ዝሓንገደ ቁጻር ግን ክንደይ ይጸንዕ፣ ክንደይ ይኸብድ። ጉዕዞ ብሓሳብ ካብ ናብ ቅድሚ ሰለስተ ዕቁድ። ኣብ ዝሓለፈ ሰለስተ ዓሰርተ ዓመታት ኣብዚ ዕለት እዚ ኩለን ስድራ ቤታት ሕልምልም ምስ በላየን። ትማሊ ምሸት ሽምዓታት በሪሀን ኣምስየን። ሽምዓስ ይትረፍ ህይወት ተኸፊልዎ ክርው ኣብ ዘይከኣለ ናብራ፣ ዝኽሪ ይትረፍ ትንፋስ ዘይፈወሶ ቅልውላው ምስ ዝዓሰሎ ጸላም ዝቃለስ ብርሃን፣ ስምዒት ካብ ምቕስቃስ ዝሓልፍ ጣቋ ኣይህልዎን። እዚ ብርሃንን ተስፋን ዝቐትል ዘሎ ወቕቲ፣ ተስፋ ስድራን ዓድን ዝነበሩ ኣባጽሕን ጎራዙን ብምምንጣል እዩ ጀሚሩ። እንሆ ዝሸወተን ዘይሸወተን እናቐንጠበ ንብርሰትን ንጽንተትን ሂቡና ኣሎ። መቐጸልታ ትማሊ፣ ሎም መዓልቲ ድማ ካልኦት ሽምዓታት ምስተን ዝነብዓ ሰብ ቃል ኪዳን፣ ምስተን ዝቑዝማ ኣዴታት ሓቢረን ይነብዓ። ከቢድ ሃዋሁ ኣብ ቤት ናይ ዝቐበጻን ዘይቀበጻን ስድራታት ኤርትራ። መስዋእቲ ካብ ሕሰም ዘየናግፍ እንተኾይኑ፣ ትፈትዎ ምኽፋል ትደልዮ ዘየምጽእ እንተኾይኑ፣ ንሓለዋ ዝሓሰብካዮ በላዕ እንተምጺኡልካ፣ ፈቲኻ ዝሃብካዮ ምስ ሰወደ መንጣሊኻ እንተኾይኑ፣ ዕለት መጸ ንብዓት፣ ዓመት መጸ ልቕሶ እዩ እቲ ህይወት። ዝምታ ኣጓብዝን ጎራዙን፣ ጽንተት ስድራን ሃገርን። 32 ዓመታት ንድሕሪት ብዝኽሪ። ሃሳስ ዝኽሪ 1992። ስም ስዉኣት ክንገር እዩ ስለ ዝተባህለ፣ ኣደይ እቲ ዘይትደልዮ ከይትንገር ጸሎት ትገብር ነይራ። እናፈርሐት ትትስፎ። ኣታ ፈጣሪ ኩሉ ዓለም፣ ምስ ህሉዋት ግበሮም። ምስ ዓይኖም ጥራይ ይኹን እምበር፣ ኣኽቢድካሎም ኣይብለን። ኣሕዋታ ምስቶም ዝኸበደ ስንክልና ስለ ዝበጽሖም፣ ምስ ቤተሰቦም ገና ዘይተራኸቡ ይህልዉ እዮም ኢላ እትሓስቦም ስንኩላን ክህልዉ ዝነበራ ንእሽቶ ተስፋ ዝቐትል መርድእ ከይትሰምዕ ዓው ኢላ ምስ ፈጣሪኣ ትዛረብ። ምላሽ ፈጣሪኣ ክሳብ እትርኢ ዓቕሊ ከይገበረት፣ ነቲ ባዕላ ዝሰርሓቶ ተስፋ ብቓላታ፣ ብድምጻ፣ "ወላ ሓዲኦም፣ ሓደ ንመቕሊ" ትቕጽል። ዝኽሪ ቁልዕነተይ ኣብ 20 ሰነ እምበኣር፣ እቲ ዘይሰመረ ጸሎትን ምሕጽንታን፣ እቲ ንብዓትን ትጽቢትን ኣደይ እዩ። እቲ ኩሉ ዓመታት ድሕሪት ምሕላፍ እውን ካብ ስምዒትን ክውንነትን ፍንትት ኣይበልናን። ኣዴታት፣ ኣሓትን መጻምድትን ናይ ብዙሓት ድሕርቲ ወቕቲ ዝተወልዱ ኣዋልድን ኣወዳትን ደቂ ኤርትራ፣ ከምታ ኣደይ ኣብ ግዜ ህጻንነተይ ዝሰነደትለይ ምስሊ፣ ምስሊ ትጽቢትን ሻቕሎትን፣ ምስሊ ፍርሕን ዘይተጨበጠ ተስፋን እናተኣናገዳ ኣብ ዓይኒ ሕልናይ ኣለዋ። ትጽቢትን ሻቕሎትን ፈለማ 90ታት ክሳብዚ ዘለናዮ ወቕቲ ኣይጸሓየን። ስድራ ቤታት ንብዓተን እናደረዛ ገና ናብ ኣፍ ደገ የቋምታ። እቲ ዝበርህኦ ከይከውን፣ እቲ ዘይደልይኦ ከይሰምዓ፣ ከብደን ሓቒፈን ይጽበያ ኣለዋ። ሰለስተ ዕቁድ ዓማውቲ ሓሊፉ፣ ዛንታታትና ግን ይመሳሰል ጥራይ ዘይኮነ፣ ይደጋገም እውን እዩ ዘሎ። ዝኽሪ 1992 ኣደይ ካብ ዝፈርሓቶ ኣይወጸትን። ገና ዕሸላት እንከለዉ፣ ገና ቅድሚ ዕድመ ምብጽሖም ናብ ምግዳል ንዝወፈሩ ምንኣሳን ምንኣስ ምንኣሳን እያ ትጽበ ነይራ። እኳ ሓዲኦም እንተረኣየት፣ ዳግማይ ዝተሓቋቖፉሉ ዕድል እንተተፈጥረ። እንተኾነ፣ ከይተመልሱ ተሪፎም። ቀቢጻ። ሓብትን ኣደን ቀቢጸን። ሓውን ኣቦን እውን ከምኡ። ተመሳሳሊ ዕጫ ዘልዓላ ስድራ ቤታት ድርብን ዕጽፍን ሓድግን ጻንታን ከይተመልሱ ተሪፎምስ ቀቢጸን። ምረቱን ቅብጸቱን ብሓደ ውሒጠንኦ። ኣበይከ ክኣትዋ? ወሪዱ እንድዩ። ብዋጋ ዘይምምጽኦም ሃገር መጽያ። ሰላምን ቅሳነትን ከኣ ነጊሱ እዩ እሞ፣ ዓልላን ደብሉን ተባሂሉ። ኩሉ ከኣ ኮይኑ። እቲ ከይኮነ ዝተረፈስ፣ ኩሉ እቲ ብዋጋ መስዋእቲ ክንረኽቦ ዝነበረና ጸጋታት እዩ። ትጽቢት ግን ቀጺሉ። ምጽባይ፣ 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 ክሳብ ምርብራብ። ምጽማምን ምጽባይን ዘንሃዮ የብሉን። ኩሉ ይሰመረን። ውጽኢት ክልተ ክሳራ ስደት ስዒቡ። ነቶም ዘይፈልጦምን ዘይፈልጡንን ኣንገሶም ከበዶም ብርሃነን ማሕራይ ከበዶም ብርሃነን ዘስማቶም ኣኮታተይ፣ እታ ዝዓበየት ካብ ኣጉስማታቶምን ደቂ ሓዎምን እየ። ቦኽሪ ጓል ቦኽሪ ሓውቶም። ዋጋ ህይወት ናይቶም ከይተመልሱ ዝተረፉ፣ እዚ ዘለናዮ ክውንነት ስለ ዝፈጠረ ግን፣ ሕንሳስ ልደ ሓውቶም፣ ብቐንዳ 33 ዝብዝሖም ደቂ ሓዎም፣ ደቂ ኣሓቶምን ንሳቶም ዝወለድዎምን፣ ኣብታ ህይወቶም ዝሃቡላ ሃገር ምንባር ንሓደጋ ዘሳጥሕን ዘይከኣልን ኮይንዎም ስደተኛታት ኮይኖም ኣለዉ። ስድራ ቤታት ብኸምዚ ድሕሪ ምብትታነን እውን እንተኾነ፣ ገና ካብ ልሳን እቲ ነዚ ኹሉ ኣደራዕ ዝፈጠረ፣ ብድምጺ እቲ በስገዳድን ብሃድንን ደቀን ዝመንዝዐን ኣረሜን ቅባጸትን ንቡር መርድእን ይጽበያ ኣለዋ። ምጽባይ ክሳብ ምርብራብ። ብይርጋኣለም ፍስሃ። ይቕረታ ስውእቲ። ኣብ ቦታ ዝኽርኺ ጠጥዋፍና ሒዝና፣ እንተ ተጸቢኽሞ እንተ ስኢንክና፣ ኣበይ ኣለኻ? ኣበይ ኣለኺ? ኣበይ ኣለኹም? እንተኾይኑ ሕቶኺ፣ ንሕና ደኣ ኣበይ ዘይንህሉ? ኣብዚ ናብትን ኣለና ኣብ ፈቐዶ፣ እቲ ዝሓለፍኩሞ መሊስና ንኸዶ፣ ቃልስኹም ሕልፈትኩም ናብራኹም ንደግሞ። እታ ሃገር ንቡር ሓሪምዋ፣ እታ ስድራ ንቡር ርሒቕዋ፣ ኣብኡ ኣለዋ ብሓንሳብ ይዓንዋ። እንተውሒድና ንብዓት፣ እንተኽፊእና ዕሊ፣ እንተንኢስና ጥዋፍ፣ እንተውሒድና ዝኽሪ፣ ይቕረታ ስዉእ፣ ይቕረታ ስውእቲ፣ ናትና 20 ሰነ ኣይኮነትን ሓንቲ። ድሕሪ ምኽታም ገድሊ ዝወሰደ እልፊ፣ ድሕሪ ምውላድ ሃገር፣ ድሕሪ ድምፂ ህዝቢ፣ ይመጽእ ዘይበልናዮ፣ ዘይተጸበናዮ፣ እንቋዕ ኣይትሰምዑ እቲ ዝኾንናዮ። ክንደይ ሓዘን መጺኡ፣ ክንደይ 20 ሰነ፣ ዕለትን ወርሓትን እናቐያየረ። መስከረም ነልቅስ ናይ ዝተሰወሩ፣ ናይ ዝተጨወዩ፣ ናይ ዝተኣሰሩ። ጥቅምቲ ንሓዝን ናይ ዘይቀበርናዮም፣ ኣብ ሰሃራን ባሕርን ናይ ዝቐበጽናዮም፣ በታ ዝወጽዋ ደሃይ ከይገበሩ፣ ህይወቶም ከድሕኑ ብሞት ዝተኸትሩ። ናይ ኣደሞ ኸኣ ዘረባ የብሉን። ነጊርካ ይውዳእን ጉሂኻ ይውጻእን። ውሻጢኣ ጥርሑ ኣዳ ጽምዋ፣ ገበላን ደንበን ቁሪ ምስ ኮንዋ፣ ንግሆ ብኽያት ምሸት ቁዘመ፣ ቀለባን ናብርኣን እናኾነ እንታይ ዘጸቢ ኣለዋ 20 ሰነ። ዓመት ሙሉእ ኣብ ዝኽርያ ዘላ፣ ጽብ ጽባሕ ምስ ንብዓት ምውዓላ፣ ቦኽሪ ሂባስ ንኡስ ተመንጢላ። ዓደይ ኤርትራ፣ ኣደይ ጓል ኤርትራ።